በጀነራል ጻድቃን ዝምራሕ ጉጅለ ኣብ አዲስ አበባ ሰላማዊ ሰልፊ ጸዊሕሎም ተጋሩን አምሓራን ናብ ጎንጺ ከኣቱ ብልጽግና ይሰርሕሉ ክብል ሌተናል ጀነራል ፍስሐ ማንጁስ ዝመርሖ ቢሮ ገሊጽሎም ብአብይ አሕመድ ዝፈጠሮ ናይ ሕሱት አጀንዳ ከምዝ ተቃልዐ ተፈሊጡ ኢትዮጵያ ናይ በሪ ባሕሪ ንኽትረክብ ግብጽ ድጋፍ ክትገብር እያ ዝብል ዜና ሓቃውነት ከም ዘይብሉ ተገሊጹ ዝብሉን ካልኦት ሓድሽቲ ሓበሬታታት ሒዝናልኩም ቀሪብና ኣለና። ዓሰብ ታይምስ ዝተጻረዩ ሓድሽቲ ሓበሬታታት ሒዝልኩም ቀረቢው ላይክ ሰብስክራይብ ምግባር አይትረሱም። በጀነራል ጻድቃን ዝምራሕ ጉጅለ ኣብ አዲስ አበባ ሰላማዊ ሰልፊ ጸዊሕሎም መራሕቲ ሰራዊት ትግራይ ኣብ ትግራይ ብዝወሰንዎ ውሳነ ሲዕቡ ካብ ትግራይ ዝተባረሩ ተጋሩ ኣብ አዲስ አበባ ተኣኪቦም መንግስቲ ፌደራል ተላዚቦም እንቅስቃሴ ለይቲ ለውጥ ዝተባሃለ ጉጅለ ሓድሽ ቃልሲ ዝጀመሩ ኮይኖም ኣብ ዝቀረባ መዓልታት ድማ ኣብ ከተማ አዲስ አበባ ዓብይ ዝኾነ ናይ ተቃውሞ ሰልፊ ከካይዱ ምድላው ይገብርሉ። እቲ ጀነራል ጻድቃን ዝምራሕ እንቅስቃሴ ለይቲ ለውጥ ዝብል ጉጅለ ኣብ አዲስ አበባ ኣብ ዘካየዱ ናይ ተቃውሞ ሰልፊ ንኹሎም ኣብ አዲስ አበባ ዝነብሩ ተጋሩ ፖለቲካዊ ውድባትን ተጽዕኖ ፈጠርትን ክሳተፍሉ እዮም ተባሂሉ ዝግመት ኮይኑ እምበኒ ኩናት ፌደራል መንግስቲ ናብ ትግራይ ኣትዩ ሕጊ የኽብር ሰራዊት ኢትዮጵያ ምስ ኤርትራ ኣብ ዝረኸቡ ውድባት ኣትዩ ቦርደር ይሓሉ ጉጅለ ሕወሓት ካብ ትግራይ ታለ ዝብሉ ጭርሖታት ዝሓዙ ባነራት ተዳልዮም ከም ዘለው ድማ ዓሰብ ታይምስ ዝረኸቡ ሓበሬታ የመላኽት። ናይቲ እንቅስቃሴ መራሒ ዝኾነ ሌተናል ጀነራል ጻድቃን ገብረትንሳኤ ከም ዝገለጾም ምስ ወይዘሮ ኣዳነች ተራኺብና ብዛዕባ እንቅስቃሴ ኣዋጊዕና ኢና ዝግበረልና ምትሕብባር እውን ሓቲትና ኢና ብጣዕሚ ኣወንታዊ ብዝኾነ መንገዲ ተቐቢላትና ኣቲዲኤ ኣቴን ኣይፈልጥን ግን እቲ ዝለዓለ ገንዘብ 1 ቢልዮን ብር ናይ ትግራይ ሕወት ተዋጽዩ ኣብ አዲስ አበባ ዘሎ ትግራይ በትግራይነቱ ጸጋመ ከይበጽሖም ጥብቂ ክትትል ክግበረሉ ከም ዘለዎ መምርሒ ከም ዘውረደት ይፈልጥ ይኽብል ድማ ተዛሪቡሎም። አብይ አሕመድ ዝፈጥሮ ናይ ሕሱት አጀንዳ ከም ዝተቃልዐ ተፈሊጡሎ እቲ ድራማ ካብዚ ዝጅምር አብይ አሕመድ ሕወሓትን ፋኖን ዝጀመርዎ ጽምዶ ንምፍራስን ኣብ መንጎ ትግራይን አምሓራን ሓድሽ ጎንፂ ንምፍጣር ሓደ ድራማ ምሂዙሎ ቅድሚ 3 መዓልታት ቦርድ መረፃ ኢትዮጵያ ናይ ትግራይ ዝኾነ ወረዳታት ካብ ትግራይ ወፃኢ ኮይኖም ኣብ መረፃ ከም ዝሳተፉ ዝሕብር መግለጺ ንኸውጹ ብአብይ አሕመድ ተኣዚዞም እቲ ዝወፀ መግለጺ ንክቃወምዎ ድማ አብይ አሕመድ ናይ ጌታቸው ረዳ ብቀጥ ትእዛዝ ሂብዎም ኣይተ ጌታቸው ረዳ ድማ ብውልቆ ብውድብ ስምረት ተቃውሞ መግለጺ ኣውጽኡ ነይሩ። ኣይተ ጌታቸው ረዳ ሓዊሱ ብዙሓት ምስ አብይ አሕመድ ዘለዎ ተጋሩ እቲ ብቦርድ መረፃ ዝወፀ መግለጺ ናይ መንግስቲ ዘይኮነስ ናይ ኣይተ ኣገኘው ተሻገር ከም ዝኾነ ሰጊሩ ተራኸ ክፍጠረሉ ተገይሩ ተሰሪሑ እቲ ብቦርድ መረፃ ዝወፀ መግለጺ ብብዙሓት ተጋሩ ተቃውሞ ምስ ገጠሞም አብይ አሕመድ ናብ ካልኣይ ክፋል ድራማ ተሰጋጊሩ በዚ መሰረት ድማ ሎሚ ምስ አብይ ቅርበት ዘለዎም ተጋሩ ሓድሽ አጀንዳ ክዝርጋሕ ገይሮም ኣለዉ። እቲ መቐጸልታ ናይ አብይ አሕመድ ድራማ ድማ ከም ዝብል እቲ ቤት ምክሪ ፌደሬሽን ኣብ ልዕሊ 5 ከባብታት ትግራይ ሕሞራ ማይ ጸብሪ ለምቲ ኣላማጣ ከምኡውን ኮረምን ኦፍላን ዘተኮረ መረፃ ዝምልከት ዝተጻሕፈ ደብዳቤ ውልቃዊ ውሳነ ኣይተ ኣገኘው ተሻገር ጥራሕ ምዃኑ ተፈሊጡሎ። ሃገራዊ ቦርድ መረፃ ኢትዮጵያ ነዚ ደብዳቤ መሰረት ገይሩ ዘሕለፎ ውሳነ ብኣይተ ኣገኘው ተሻገር ብውልቀ ዝተወሰነን መንግስቲ ኢትዮጵያ ዘይፈልጦን ምዃኑ ተረጋጊጹ ተወሳኺ እውን ኣብ ልዕሊ ዝተግባር ኣብ ቀረባ እዋን ሕጋዊ ስጉምቲ ከም ዝወስድ ድማ ተገሊጹሎ። ስለዚ እቲ ዝተጻሕፈ ደብዳቤ ትካል ዘይኮነስ ናይ ውልቀ ሰብ ውሳነ በመንባሩ ብሕጋዊ መንገዲ መዕለቢ ከም ዝረክብ ተሓቢሩሎ ዝብል አጀንዳ ክዝርጋሕ ተገይሩሎ። አብይ አሕመድ ኣብ ሳልሳይ ክፋል ናይዚ ድራማ ኣብ ልዕሊ ኣገኘው ተሻገር ስጉምቲ ወሲደለኹም ወለ ፕሪቶሪያ ክኽበር ገይረለኹ ናይ ትግራይ ዝኾነ መሬት ናብ ትግራይ ክምለስ ገይረለኹ ዝብል መግለጺ ክህብዩ ብድሕሪዚ ካብ አምሓራ ሓድሽ ሕቶ ክለዓልዩ ወልቃይትን ራያን ንተጋሩ ሂብዎም ኣሎ ህዝቢ አምሓራ ተለዓል ዝብል ጎስጓስ ክግበር እዩ። እቲ አብይ አሕመድ ዝደልዮ ጎንፂ ክልቲኡ ህዝብታት ድማ ከም ብሓድሽ ክለዓልዩ ድራማ አብይ አሕመድ ይሳኻዕዶ ይሳኽዕን ሕወሓትን ፋኖን ዝጀመርዎ ርክብ ይፈርስ ዶ ይፈርስን ድማ ንቐጻሊ ክንርኢና ዝኸውን ተጋሩና አምሓራን ናብ ጎንፂ ከኣቱ ብልጽግና ይሰርሕሉ ክብል ሌተናል ጀነራል ፍስሐ ማንጁስ መርሖ ቢሮ ገሊጹሎ። እቲ ሌተናል ጀነራል ፍስሐ ማንጁስ መርሖ ቢሮ ሰላም ጸጥታን ትግራይ ለመውጽኦ መግለጺ ባህጊ ጸላትና ንዓቅምታት ትግራይ መቃቂልካ ጎዛዚዝካ በመበታን ትግራይን ተጋሩን ኣብ ዛዕባታት ዝሃገር ትርጉም ዘይብሎም ክኾኑ ጥራሕ ዘይኮነስ ዳግም ከም ዘይለዓሉ ኮይኖም ክለምሱን ኣብ ዝተፈለየ ዘመናት ፖለቲካዊ ስርዓታት ኢትዮጵያ ብመነታዊ ስያመ ተጋሩ እትጽዋዕ
بحتاو ግዛት ዝሃገር ዝኾነት ትግራይ ዝብልሽ ምስ ኩሉ ክብረታቱን ጂኦግራፊካዊ ትሕዝቶን ተፋሒቁ ክጠፍእ ተሓሲቡ ዝስራሕ ዝነበረ ፖለቲካዊ ውስልትና መራሕቲ ስርዓት ብልጽግና ቁጥሮም ዘይነዓቁ ተጋሩ ብፍላጥን ብዘይፍላጥን ምስ ስርዓት ብልጽግና ውጊኖም ጸኒሖም እዮም ዝበለ ኮይኑ እንተንዳ ብልጽግና ጉዳዮም ናይ ተሓሳስባ ኣፈላላይ ዘይኮነስ ትግራዋይነትን ክብረታት ተጋሩን መልእኻ ንምጥፋእ ዝዓለመ ነዊሕ ናይ ጥፋት መጻወድያ ዘርጊሖም ብሙሉእ ዓቕሞም ምጽዒሮም ዝኣበዮም ተጋሩነን ባዕልና ተባሊዕና ክንጸንተሎም ክሰርሑ ጸኒሖም ኣለዉ ንሆ ድማ ካብ ጽንታ ዝተረፈ ወለዶ ከይህሉ ርስቲ ዓደቦ ዝኾነ መሬት ዞባ ምዕራብ ጸለምትን ደቡብ ትግራይን ኣብ ክንዲ ብመሰረት ውዕል ስምምዕነት ዛወዶም ዋለ ፕሪቶሪያ ዝምልሱ ቤት ምክሪ ፌደሬሽን ብዝበሃል ትግራይ ዘይተወከለትሉ ትካል ኣቢሎም ቆሪሶም ክወስዱ ሕልሞምን ትልሞምን የተግብሩለዉ ስለዝኾነ ብዕጥቂ ይኹን ብዘይዕጥቂ ብውዳበ ይኹን ብተናጸል ከምኡና ውሽጢ ትግራይን ኣብ ደገን ኮይንኩም ብዝተፈለየ ምክንያት ኣፈላላይ ኣለና ብዝብል ፅረ መኸተ ተሰሊፍኩም ዘለኹም ወገናት ዋምኹምን ተግባርኩምን ናይ ፀላእ ሕልምን ምስኻዕ ዓቕሚ ትኾኑ ከም ዘለኹም ካብዝን ላዕሊ መረጋገፂን ከይተፀበኹም ዝህሉ ኣፈላላይ ትርጉም ዝህልዎም ትግራይን ህዝባን እንትህሉ እዩ እሞ ኣብ ጎን ህዝብኹምን መኸተኹምን ክትሓስሉ ደጊምና እናፀዋዕና ከም ኣካላት ፀጥታ መኸተና ሓይልና ከም እንቕፅለሉ ነረጋገፀ ከበላ ጠንቅቕሎም ኢትዮጵያ ናይ በር ባሕሪ ንኽትረክብ ግብጽ ድጋፍ ክትገብር ያ ዝብል ዜና ሓቃውነት ከም ዘይብሉ ተረጋጊጹ ሕብራት ኢምራት ዓረብን ሱዑድያን ኩሉ ግዜ ኣይኮናን ዝታፈና ኣብ ግብጽ ዓብዱልፈታህ አልሲሲ ስልጣን ንኽጭበጥ ክልቲአን ብሓባር ሓጊዞን ርአን ከምዚ ሎም ቅነ ሕቆነ ከብድን ከይኮናን ከለዎም ኣብ ሊብያን የመንን ተቀራራቢ መርገፂ ነይርወን ኣብ ጉዳይ እስራኤልን ፍልስጤምን ውን ካብ ሃገራት ዓረብ ሊግ እተን ዝተቀራረበን መርገፂ ዘለወን ሃገራት ምዃነን ይፍለጥ እዩ ንኽታፈና ዝደረኸ ብዙሕ ምክንያት ከሉ ይኽእል እዩ እቲ ዘለወን ምጽዋዕ ካብ ደወን ሰጊሩ ናብ ምብራቕ ኣፍሪካ ስለዝተጋረገን ንገለ ካብቲ ምክንያት ኣብ ጽሑፍ ክንድህስሶ ኢና ስም ኢትዮጵያ ምስ ሕብራት ኢምራት ዓረብን ሱዑድያን ክለዓል ካብ ዝጅምር ሓፂር ኣይገበረን ካብ ንግድን ወፍርን ወጻኢ ዘለዎ ፖለቲካዊ ጉዳይ እንታዮም ዝብሉ ነጥብታት ውን ክንድህስሶም ኢና እታ ካልእ ኣብዚ ጉዳይ ትለዓል ሃገር ቱርኪያ ኣብ ኢትዮጵያ ዩኒቨርሲቲ ሲቪል ሰርቪስ ምሁር መጽናዕቲ ፖሊስ ዶክተር መከረም ይፍታህ ሕብራት ኢምራት ዓረብን ሱዑድያን ምትፍናነን ብመንጸር ድሌት ኣሜሪካን እስራኤልን ዝረአ ከም ዝኾነ ይገልጽ መስራትን ኣካይደን ሴንተር ፎር ናሽናል ኤንድ ሪጅናል ኢንቴግሬሽን ስታዲስ ቲንክ ታንክ ዶክተር ኢብራሂም ሙሉዋሸን በወገኑ ቱርኪ በመሪሕነት ኤርዳጎን ኣብ ኣፍሪካ ፍሉይ ትኩረት ሂባ ትሰርሕ ምህላዋ ይሕብር ሕብራት ኢምራት ዓረብ ሱዑድያን ኣብ ኢትዮጵያን ቃርና ኣፍሪካን ዘሕድሮ ዘለዋ ተጽዕኖ ካብ ግዜ ናብ ግዜ እናበረኻ ይኸይድ ምህላው ክግለጽ ጸኒሑ ክልቲአን ሃገራት ዓረብየን በዚ ከዓ ክልቲአን መንቀንዲ ጸላዊ እቲ ዓረባዊ ዓለምን ተኸተልቲ እምነት እስልምና እንትኸውን ዝብል ዓዊለን ዘይዛረባሉ ውድድር ኣለወን ዶክተር ሙክረም ወራስ ዓራት መሐመድ ቢን ሳልማን ናብ ስልጣን ምስ መጸም እቲ ውድድር መነጸላው ኾነ እናሓየለ ከም ዝኸደ ዝገልጽ ሱዑድያ ኣብ እምነት እስልምና ከም ቅዱስ ቦታ ዝውሰዳ ከተማታት መካን መዲናን ናታ ስለዝኾና እስላማዊ ዓለም ዝውክሎ ኣነ የዝብል እምነት ኣለወን ሕብራት ኢምራት ዓረብ ኣብ ጉዳይ ሃይማኖት ንሕናይና ላዕለወት ከብሎም ዝኽእል መከራኸሪ ስለዘይብሎም ኣብ ጉዳይ ንግድን ቱሪዝምን ማእኸል ገይሮም እዮም ሓይሎም ከርእዩ ዝፍትኑ ብርግጽ ውን ኣብ ጽላታ ቴክኖሎጂ ትሕተ ቅርጽን ብደረጃ ዓለም ተወዳዳሪ ትኸውን ዘላ ሃገር እያ ሕብራት ኢምራት ዓረብ ናይ ኣውሮፓ ቻይናን ኣሜሪካን ህንድን ዓበይቲ ትካላት ኣቃልቦ ብምስሓብ ዕቤታ ክተውሕስን ከላ ሱዑድያ ግን ነዚ ክትገብር ከም ዘይኻለት ዶክተር ሙከሪም ይገልጽ ክልቲአን ሃገራት ኣብ ሃይማኖት ዝተመርከሰ መሪሕነት ዝኽተላ ብምዃነን ኣብ ፖለቲካዊ መዳይ ብማዕረ እዩ ነቐፌታ ዝወርደለን ሕብራት ኢምራት ዓረብ ኣብ ኣገልግሎት ዝተመርከሰ ድልድል ቁጠባ ትሃንጽ ከም ዘላ ዱባይ ሓንቲ ጽብቕቲ ኣብነት እያ ሱዑድያ ከዓ ቁጠባኣ ብቐንዱ ካብቲ ኣብ ከርሳ ዘሎ ነዳዲ ይምርገዝ እቲ ነዳዲ ሸይጣ እትረኽቦ ገንዘብ ካብ ኣውሮፓን ኣሜሪካን ዘመናዊ ወታደራዊ ንዋት ብምሽማት ወታደራዊ ዓቕማ ኣብ ምጉልባታ ትርከብ ኣብዚ ወታደራዊ መዳይ ኢምራት ክንዲ ሱዑድያ ኣይሰጎመትን ዶክተር ሙከረም እቲ ናይ ውድድር መንፈስ ምስ ግዜ ንሓደ ሓደ ናብ ምጽላእ እዩ እቲ ወድሕሪ መዋል እቲ ናይ ምውድዳርን ምጽላእን መንፈስ ካብ መሪሕነት ካብ ዝጅመር ይሕብር
ኣብ ሱዳን ተፈጢሩ ዘሎ ኩናት ሕድሕድ ናብ ዝኸፈ ደረጃ በፂሕሎ ተባሂሉ ኣብ ኩናት ሕድሕድ ሱዳን ሓደሽ ግንባር ኮይኑ ዘሎ ደቡብ ማእከል ዞባ ካርዱፉን ብዙሓት ሰላማውያን ዝሞትሉ ብዙሕ ደብዳባት ድሮን ይፍጸመሎ ኣብ ዝሓለፈ 3 ዓመታት ክልቲኦም እቶም ኣብ ኩናት ሕድሕድ ተጸሚዶም ዘሎ ብህምቲ ዝምርሑ ዳዕመ ሰሪዕን ብኣልቡርሃን ዝምርሑ ሰራዊት ሱዳንን ሓይሎም እናተመጣጠነ ኣብ ዝኸደሉ ዞባ ካርዱፉን ሓደሽ ግንባር ገይሮም ይርከቡ ኩናት ሕድሕድ ሱዳን ወላኳ በአሜሪካ ዝምራሕ ጻዕርታ ሰላም እንትተኻይደ ሓደ ካብ ዝለዓል ሞት ሰላማውያን ሰባት እስራኤል ኩናት ኮይኑ ይቅጽል ኣሎ በምሳብ ኩሎም ወገናት ካብ ንብረት ሰላማውያን ሰባት ምጥቃም ጀሚሮም ንሰላማውያን ሰባት ንምክልኻል ህጹጽ ጉምትታት ክወስደሎም ይልሎም እቲ ሓላፊ ኣብ ሰሜን ምዕራብን ካርዱፉንን ኣብ ውሽጢ 2 መዓልታት ብዝተፈጸመ መጥቃዕቲ ድሮን ልዕሊ 50 ሰላማውያን ሰባት ከም ዝተቀተሉ ዝገልጽ ደብዳቤ ድሕሪ መውጽኡ ነዚ ለዋ አማሐላሊፉም خبركم تخاتلتي عسب تايمس لو مستدالو حدش تحابريتاتات نزوم تخاتلكم يمسلوني روم نزسنا مكتالكم دما هزينا نمسجن سلام